መተዓብይቲ። ኣብ ዘይንፈልጦ ቦታን ዘይንፈልጦም ሰባትን ክንህሉ ኸለና፣ መተዓብይቲ ምርካብ ማለት ከም ኣሕዋት ወይ ኣሓት ምርካብ ማለት እዩ። ተጋደልቲ ኣብ በረኻ፣ ስደተኛታት ኣብ ርሑቕ ሃገር፣ መተዓብይቶምን ዝዓበዩሉ ቦታን ኣብ መንፈሶም የንብርዎ። ይዝክሩ፣ ይስሕቁሉ፣ የስቆንቁኑ፣ እንሓንሳብ ግዜ ንድሕሪት ተመሊሱ ከርእዮም ፋንተዝያዊ ሕልሚ ይፈጥሩ። ሓደ መዓልቲ ቀሺ ሽብር ትፈልጦ እንዲዮም? ትፈልጦ ኢኻ ንስኻ? ቀሺ ሽብር። ወዲ ካሕሳይ ገረዝጊሄር። ሕጂ ቀሺ ሽብር እንታይ ኣበል ኣለዎ መሲልካ መንፈሳዊ ማለት እዩ። ኣብዚኣ ኮፍ ኢሉ ከሎ ምሳኻ ድሌት ካብ እንዳስተኻኸላ ኣብታ ጣውላ፣ እታ ጨለ ዘለዋ ኣብቲያ። ኩላ በጺሑ እንደገና ድምለስ ኣብዚኣ። ተተሲኡ ኩላ ጅር። ኩላ ጅር። ሕጂ ሓደ መዓልትስ ዋርሳይ ሒዘ ኣቲና። ኣነ እሱ ወዲ ቆዲባ ድሞት ሓፍተይ ወይ ተመሳ። ብርሃነ ወዲ ቆዲባ። ንሰቲ ኣነ ቃልስቲ እዮም ዘለኹ ሕጂ። ኣነ እዛ ስቴርስ ሒዘያ ዘለኹ ባዕለይ። ተደልዮ ሓፍ ኣብሎም፣ ተደልዮ ኮፍ ኣብሎም። ዘሊ ብሎም፣ ኣነ ዝስትዮም ዘለኹ። ዋርሳይ ኣቲና ንሰቲ። እቲ ዝዓቃቢ ሰላም ገለ ከለዉ ኣብቲኣ ጣውላ ከይዱ ይመጽእ። ኣብ ሓንቲ ጣውላ ከይዱ ይምለስ። ኣብ ሓንቲ፣ ኩለን እታ ጣውላ በጺሕወን። ኣንታ ቀይ ሽብር፣ ኣብዚኣስ ኣረቅን የለ፣ ጥርሙዝ ኢና ውሪድካ። ገለን የለ። ዝስተ ይስኣና። ሕጂስ እንታይ ዓይነት ኢኻ ጣውላ፣ ጣውላ ትኸይድ ከም ነበር? ኮፍ ደይ ትብል። ተደለ ኣይትሰትን ኢኻ። ኣይነስትየካን ኢና ንብሎ ማለት እዩ። ምስ ወዲ ቆዲባ ኾይኑ። ባቃ፣ ባቃ፣ ከሊእናዮ ኬሩን ገለ መሊኡን ሒዝናዮ። ባቃ ገዲፈየ፣ ገዲፈየ፣ ሕጂ ኮፍ ክብል እየ ምሳኹም፣ ገዲፈየ፣ ሃቡኒ፣ ሃቡኒ። ተን ዋኒነይ ሃቡኒ ገለ ኢልና። ኢድናዮ ኮፍ ኢልና። ትጥምት ሓንታ ደሪፋቶ። ዓቃብ ሰላም ነይሩ፣ ነዚኣ ኮፍ ኢሎም ጻዕዳ። ያው እሳ ደይ በጽሓ ሓንቲ። ኣይኳ ድዮም፣ ንዖም ጥራይ ደይ በጽሑ። ጥምቶም ተዘይስ፣ ክሓሚኒ ሰሚዐዮም እዞም ዓቃብ ሰላም። ጻዕዳ ኢሉ። እንታይ ኢሉ? እዞም ክዛረቦም እዮም ሓሚኒ ጸኒሖም። ምኽንያት ይስእንላ። ምኽንያት ይስእንላ። ኣታ እንታይ እዮም እንዳ ክሓሚ? ክዛረቦም እዮም፣ ዝወድስ ክውዕሎ ደልያ ከዛስ ሰሚዐ እየ። እንግሊዝ ኣይፈልጥ፣ ገለ ኣይፈልጥ። በጻሕ ወ፣ ሰሚዐ ተሪፋ። ጠረው እግሩ። ኣነ በጺሐ ተመሊሱ። ዶዳሪ። ይዛልካዮም ዳኣ፣ እንግሊዝ ኣትፈልጥ ኢኻ፣ ታርካዮም። Don't talk behind the man ኢለ መጺአ ኣለኹ። ድሕሪ ሰብኣይ ትዛረብ። እሳ ተሪፋቶ እታ ማጣ ጣውላ እኮ፣ ኣሁን እኮ አይቼ፣ ሁለም በጽ-፣ እኮ ይኸብላ። ሓንቲ እታ ጣውላ። ኣሚን ነው። ጣውላ ይኸብላ። ደሞ ቆረስካ ስቴከር ኢሉ። ደሞ እኮ እዩ ብግዓቱ። ንስኻ ደቂ ደሊኻ ከምዛ ዝበላ። ወንቶ ቅድም ትበላዕ ገለ እናበሎስ ተደዊሉሉ። በቃ፣ ኣዚዙላ ኢኻ መግቢ። ተደዊላት። ግድፍ ኣቢሉሉ ሕሳብ። ክመጸካ በሊዕኻ ጽንሓኒ ኢልዎስ ከይዱ። ግደፍ እያ በጃኻ እታ መግቢ፣ ኣረቂ ሃበና። ኣብ ጥራይ ከብድና ከብልዓና ሓሲቡ። መግቢ ዘረቂ ማለት እዩ። ኣብ ጥራይ ከብድና ከብልዓና። መወዳእቱ ለካ ሓሳብ። ቢራ። ኣዳ ሓንቲ ሰበይቲ ትተናጋሪ። ቢራ። ኔቨር። የጥሜካ እዩ ትብለካ። ኣረቂ ገጥ እያ ተብለካ። ንኸይትበልዕሲ። ንኸይትበልዕሲ ኣረቂ። ካብዞን ኣልኮሊዛቶ። እዞም ኣልኮሊዛቶ ቀደም ዝበዓል ባር ሞካ ገለመለ፣ ባር ኣማኑኤል፣ ባር ሮማኖ፣ ምቁር እዮም ዝኣትዉ። ገሊኦም ምስ ቦርሶኦም ገለመለ እዮም። ናይ ኦፊስ ሰራሕተኛታት ገለመለ ገለ እዮም። ሕጂ ይመጹ ምስ ክኣትዉ ከለዉ፣ ኩሎም ተዓሚቶም እዮም ዝኣትዉ በቃ። ደይኖም እዮም ዝኣትዉ። ሕጂ እታ ወይተር ቀልጢፋ ትቐድሓሎም፣ ወይ ወዲ ወይ ገለ ሓደ ጸኒሑ። ጣዕ፣ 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 ጣዕ ቢሉ ይቐድሓሎም፣ ምሽ? ሓንቲ ጣዕ ምስ በሎ ሽዑ ከምዚኣ ድምፂ ምሽ? ቆልዑ። ተኽለ፣ ኣታ ከመይ ቀኒኻ? ወልደ፣ ከመይ ሓዲርካ? ፍርቂ ሰዓት ብሓንሳብ ኮፍ ኢሎም ጸኒሖም። ደሓር እዮም ሰላም ዝበሃሉ፣ እተን ክልተ ጣዕ ምስ ኣበልወን። ምስ ገበሩለን። ሕክያ ጀምሩ ሽዑ በቃ፣ ከመይ ይብርሆም መስለካ? ሽዑ ኣይረስኑ እዮም። ይረስኑ፣ ተኸስታይ ትኸይድ እንድያ እታ ጽቡቕ እዮም ዝበሃሉ። ምስ ኣበልዋ ትብሎም። እምበር ንሳ ከይወሰዱ ዋላ ሓንቲ ክገብሩ ይክእሉ እዮም። ጠቕላላ። ሕጂ ካብዞም መጻወትና ሓደ በዓል ሓዳር ኣሎ፣ በዓል 70። ሽሙ ንጠቕሶ። ብዝኾነ ቅድሚያ መዓልቲ ካብ ሆቴል ክወጽእ ንሪኦ ክልቴና። ሓንቲ ጓል ሒዙ፣ እቲኣ ጓል ከኣ ንእሽተይ እያ፣ ኣቦኣ እዩ ዝኾን። ሰብኣይ ድዩ? ኦ፣ እቲ ሰብኣይ። ሕጂ ድሕሪ 3 ወርሒ፣ 4 ወርሒ ንራኸብ ሰለስቴና ብሓንቲ ጻወታ፣ ጸወታ። ተራኺብና፣ እዚ ብጎኒ ነይሩ፣ ነዚ እትዎ። እትዎ ዝዓጭዓጭ። ኣይወሕጣን እዩ፣ ገዛ ሙሉእ። ኡይ ይብል፣ ኡይ ይብል፣ ሰብኣይ ከዓ ዓብያ፣ ብዕድመ ከማስ ዳርጋ 70ታት ዝኣተወት እያ። ሕጂ ሕለፈኒ ኢላቶ። ራብሻ ጸሊኣ። ቆርጢማት እያ፣ ሕለፈኒ፣ ኣይሓልፈካን እዩ። እዚኣ ናይ መጨረሻ ብላ መቸም ኣብ ውሽጡ ዘላ እሱ ጥራሕ እዩ ዝፈልጣ። ሰዲዳ ጢስ ምስ ኣእተወቶ ትሲ፣ ኣታ ዘማዊ ኢልዋ። ኣታ ዘማዊ ኢልዋ። መራ ሓሪካ ማለት ነው። መራ ሓሪካ። ሓደ መዓልቲ ከዓ ፉል ንገዝእ። ናይ ድለላ ተሓሸጓይ። ናይ ድለላ፣ ናይ ድለላ። ኣዎ። ኣዝጋ ናይ ዕልል። ኣዎ። ወይ ናቲ ዕልል። ናይ ድለላ ከዓ ክመጽእ ኣይደሓን። ሳት ዕልላ ከዓ ናይ ድለላ። ናይ ድለላ ሓደ ሒዞ እንዲ ኮይኑ። ኣዎ። ወደ ብሽ ተመርዓወሉ። ኣዎ። ወደ ብሽ። ገዛውትና ኣምፂና ፉል ናይ 5 ቅርሺ ገዚእና። እዚ ኣብ ኢድና ሒዝና ሲምፕል እዩ። ኣብዚኣ ገዛውትና ድማ ኣሳይና ንማይ ሲንጎ፣ ማይ ሲንጎ። ንሰንበል ክኸይድ ኢሉ ስም ክልቴና ቻው ኢልና። ቻው ኢልና። ንኸይድ ንሕና ላዕሊ ጽርግያ ኣምፂና ፉል ገዚእና እንዳ መርዓውቲ እንዳ ወደብሽ ንከይድ እዩ። እንዳኸድና ከለና ኣብ ኣንጎሎ መረቐብና ቸኣፕ። እዚ ሕጂ ካምቻ እዩ ገይሩ ነይሩ። ፉል ንኸየዎ ኣነ ይተረዳኣን። እዚኦም ፉል ደቕዲቑ ሓሪጉ። እዚ ህሩግ ኢልና። ኣነ ፉል ሓዝ ኢለ እየ። ፉል ሓዝ ምስ በልኮ ማይ ሲንጎ ከብል። እሱ እዩ ትወዲ። ኣነ እዚ ከዓ ፋኒና ኢና። ኣነ ሕጂ ዘይተረዳኣን። ሕጂ ገዝኡ ኣትዩ ሕጂ ኪድ ክብሎ። ብድሕሪት እዮም ፉል ክበልዐኒ ደሊ። ምስ ከደ ማለት እዩ። እዚኦም ፉል ብድሕሪኦም በልዐኒ ደሊ። ኣነ ኸ፣ ኣነ ቻ ባይ ትርከብ። ማይ ሲንጎ ከይዱ ሰብ፣ ኖ፣ ኖ፣ ኣሎ፣ ሕጂ ገዛ ኣትዩ። መኪንኡ ኣብቲ ኣፍ ደገ ገዛ ኣላ፣ ሕጂ ተርጉም ኢኻ ኣይትብል። ቻ ኣብ ከይዱ ናብ ማይ ሲንጎ ፉልና ይጫረት። ኣሎ ነይ ትብሎ ነይ ደቂ። ኣርኪቦ ድዩ? ካብቶም ፉል ዘይብሉ። ዘይብሉ ዋላ ድዩ? ናይ ደሙ ፉል ኣይበልዕ። ኣብዚኦም ፉል ከይቦ ክብል እኳ እዩ። እዚ ተንኪና ጋር ኣልባላ። እታ ናይ ደላላ ገለ እዩ ዝብለካ። ንዓይ ሕቶታት ኣለዋኒ ሕጂ። ነዞም ፍዝዝ ፍዝዝ ኢልኩም ዘለኹም። ሓፈሻዊ ፍልጠት ናይ ኻሮ። ነፃ ነገር። ዘይመለሰ መቕጻዕቲ ክንገር ኣለዎ። ንገሪ ደሓን፣ ክንድላዩ። ፍሉጥ ዘይፍሉጥ መልሰ ብሉ። ጥራሕ ይንገረና። ስቕ ምባል እዩ ዘይፍቀድ እምበር፣ እወ። መልሱ እሱ ጥራይ ዝፈልጦ። እወ። እቲ መልሱ እሱ ጥራይ ዝፈልጦ። እ? ወደ ገ-፣ መልሱ እሱ ጥራይ ዝፈልጦ። እወ። ስቕ ምባል ጥራሕ እዩ ዘይምላስ ዝሕሰብ። እወ። ግን ክንዲ ምንታይ እየን ዘለዋኻ ንክትምልሰን? ሓደ፣ ክልተ፣ ሰለስተ። እዚአን እንተዘይመሊስካ፣ ወይ ኮንፊደንስ የብልካን፣ ወይ ፈራሕ ኢኻ፣ ወይ ገለ እያ ክትሽረፍ ኣብዛ ጀምዓ። ክጅምረልካ? ዘፍርሓካ ዓይነት ሕማም። ፎብያ። ፎብያ። እንታይ ከይትሓምም ትፈርሕ ኢለካ? እንታይ ይበሃል ኣይበልኩን። ሓፈሻ ፍልጠት ኣይኮነን። እንታይ ከይትሓምም ትፈርሕ? ፎብያ እዩ። ፎብያ ራሞ ደይ ናይ ኩሉ ዓይነት እዩ። ደሓን እንታይ ድያ መሲላ? ፎብያ ፍርሒ እዩ ንሕን፣ ናብ ፍርሒ ገጹ ዝኸደ። ኧረ፣ ደፍራሕካ፣ ደፀይነካ ዓይነት እንስሳ። እንጭዋ። እንጭዋ፣ ሓቅኻ። እንታይ ደኣ ኮላይ ጸሪፍካ እዩ? ጭዋ፣ ገለ ኢልካ። ሰላም። ዘባህረካ ዓይነት ሕልሚ። ዓይነት ሕልሚ ዘባህረካ። ዘባህረካ ሽፈን ኣቡ። ሸይጣን ገለ። ሸይጣን ገለ። ጎስ ገለ። ጎስ ገለ። ፈጠረ ሸይጣን። በቲ ዝብልዎ ሰባት። እንታይ ማለት? ናቱ ክትምልስ ጸኒሕካ። ናቱ ክትምልስ ጸኒሕካ? ንስኻ ምዃን ንኩሉ ትበልዕ ትኸውን። ዘፈንፍነካ ዓይነት መግቢ። ሽሮ። የፈንፍነካ ሽሮ? ኣዳ ምስ ክንደይ ሕብረተሰብ ትባእስ ኢኻ ግደፍ። ኣረ ኸኣ ዝፈትዋ ሰብ። ሽሮ ፈንፍነኒ። እንታይ ደኣ ጌዶ ፓውደር፣ ጌዶ ፓውደር። ደስ ክብለካ ዓይነት ምግቢ ኸ? ዓደስ። ደስ ክብለካ? በዚ መዋእሉ ክፍንፍንን ከይጸገበን የሕልፎ ማለት እዩ። ሽሮ ዝፍንፍን፣ ዓደስ ደስ ክብለካ። እንታይ እናበላዕኻ እንታይ እናተኸየድካ እንዳዕቢኻ እሞ? ስጋ፣ ተኸይድካ? ስጋ፣ ዓርጋ ብሬት ተፊት፣ ቢቴሎ፣ ገለ። መስቀሰቲን፣ ተላቴሊ፣ ስፓጌቲ። እዚታት መብዛሕትኡ ምዕባይስ ምስ ጸዓዱ እዩ። ኣብ ሜኑ ድዩ ኣብ ኣካል? ዝበዝሕ ኣብ ሜኑ። ዝበዝሕ ኣብ ሜኑ። ዝበዝሕ ኣብ ሜኑ። እቶም ጸዓዱ ራሻይዳ እዮም ማለት እዮም። ባብኻ ኣበይና ኣሎ እንዴ? ዕንቅል ዕንቅል ኢለ። ዕንቅል ዕንቅል ኢለ። ሰናቢተይ። ሰናቢተይ። እንተወሰድካሉ፣ ዝያዳ ክትወስደሉስ ዝያዳ ዝዓቢ ፍለጠሉ። ተጉደልካሉስ መመሊሱ ዝዓቢ። ካብ ዝኾነ ሕምልቲ ወላ ይኹን ድዩ? ካብ ዝኾነ ኣብ ዓለም ዘሎ። እንድሕር ንዓኻ እዚኣ ቆሪፀልካስ መሊስካ ኢኻ ትጎድል ምሽ? ተወሲድካሉስ መሊሱ ዝዓቢ። ሓምሊ ቆስጣ። ከመይ? ትቕንጥቦ እዩ፣ ይጭብጨብ። ይጭብጭብ እዩ። በቃ ኩሎም ዝጭብጭቡ ኣቑፅልቲ ማለትካ እዩ። እዚኣ እውን መልሲ እያ። እምበር ኣነ እንታይ እየ ሓሲበያ? ጉድጓድ እየ ሓሲበያ። ሓመድ ተወስደሉስ መመሊሱ ዓቢ። መመሊስካ ሓመድ ተወስደሉ። ንዓኻ ኸ መን ነፃ ኣውፂእካ ኢላ? መርሓባ። እወ። መርሓባ። ናትካ እያ ዝበዝሕ ሰብ፣ ናትካ እያ፣ ንብረትካ እያ። ግን ጓና ይጥቀመላ። ኣነ እውን ጥቀመላ እንዴ፣ እዛ ኣማኑኤል በርሀ ትብል ሽም እንዴ፣ ዝበዝሕ ሰብ ይጥቀመላ እዛ ሽም እያ፣ ኣነ ኸዓ ጥቀመላ። ናትካ ከላስ ዝበዝሕ ሰብ ጥቀመላ እንዴ። ኣብ ኣጀንዳኻ ጥራይ ኢኻ ትጥቀመላ፣ ኣብታ ሴራኻ። መሊሰ። መሊሰ። ጥቀመላ እሱ። ጥቀመላ። ንኣማኑኤል በርሀ ይብልኒ። ኣማኑኤል በርሀ። ብዓቕሙ ነበር። ግን ሰብ ዝጥቀመላ በዝሕ ሽምካሲ። ሰብ ዝጥቀመላ በዝሕ። ሽምካ ሰብ ዝጥቀመላ ይበዝሕ። ኣብ በይንኻ እንተሒዝካዮ፣ ናይ በይንኻ ዝህልወካ። ቅድም መን ሓፍ ኣብል እዚኣ፣ ኣጆኹም፣ ክትቀልል። ኣነ ዕወት ቀበሉ? መን፣ እንታይ ምዃና እታ ሕቶ ከይፈለጠስ መን ኣነ ዕወት እብል? ቅልዕን ቅልኢት እያ። ንዕወት እበል፣ እንታይ ንዕወት። ንዕወት። ናትካ እዩ። ናይ በይንኻ። ተማቒልካዮ ግን ዘይህልወካ። ተማቒልካዮስ የብልካ፣ የብልካ። ናተይ ኮነስ ተማቒለ ዘይብለይ። ተሒዝካዮ ናትካ እዩ። ከተማቕሎ ተፈቲንካ ግን ዋላ ንሓደ ሰብ ተማቒልካዮ ዜሮ ትተርፍ። ንደርብ። ዋ። ምስጢር እዩ፣ ምስጢር ዋ። ምስጢር እዩ። ምስጢር እያ፣ ምስጢር እያ። ንወዲ ቡላ ክሓቶ እስከ ኣነ። እንድያ እሞ እስከ። ንወዲ ቡላ ክሓቶ። ደቂስካ እንዲኻ ዘለኻ። እዚ ሰብ እዚ ክጥቀመለይ ከሎ ይድርብየኒ። ኣይመን ክሰርሓለይ ክደልየኒ ከሎ ይድርብየኒ። ዘይጥቀመለይ ተኾይኑ ኸዓ ይጥርንፈኒ ዝብል እንታይ እዩ? እዋእ፣ ክጥቀመለይ ተደልዩ ይድርብየኒ። ዘይጥቀመለይ ተኾይኑ ኸዓ ስእርንበኒ ገለ። እዋእ፣ ኣንታ ሓግዘና እባ ተባሳ። እዋእ። ክጥቀመለይ ተኾይኑ ይድርብየኒ። ክትጥቀመሉ ተደሊኻ ትድርብዮ። እዋ። ኣፍራዛ ኢልኩም። እዋ። ክትጥቀመሉ ተኾንካ ትድርብዮ። እዋ። ኣብ ዘይትጥቀመሉ ግዜ ኸዓ ትእክቦ። እዋ፣ ኣፍራዛ። ኣፍራዛ። ተሰሊኻ ኣፍራዛ ዳ ከመይ ጌርካ ክትጥቀመላ? ባዴላ። ባዴላ እሱ እንዶ ወላ። ዛምባ፣ ዛምባ። ዛምባ። ንእሽተይ መገዲ ክህበካ፣ ኣብ ባጽዕ ኮይንካ መልሳ እስኪ። ኣብ ባጽዕ ኮይንካ መልሲ ሃበኒ እስኪ። ኣነ ወንጭፍ ምበልኩ። ጽናሕ፣ ወንጭፍ ምበልኩ ኣረ። እንተ ኣምኒ ዘይትጥቀመላ ተኾንካ ትሕዛ ኣብታ ወንጭፍካ። ክትጥቀመላ ተኾንካ ግን ትሰንድዋ። እወ፣ ታርያ፣ ሓሳብ። ኣኽቢድካላ እታ ኣብ ባጽዕ ኮይንካ መልስ፣ ኣብ ባጽዕ ኮይኑ ዝኾነ ሰብ መልስ። ኣብ ባጽዕ። ባጽዕ ኸዓ ወንጭፍ። ትሪስት ምስ ሓለኽ ወደ ናይ መግቢ ዓሳ። ዓሳ? ኣንከር። ዓሳ? ዋ! ጋና። ኣንከር ክትጥቀመሉ ተደሊኻ፣ ኣነ ወንጭፍ ሓሲቦማ ኣንከር ካ ጽባቕ እዩ። ኣኽቢድካልና እንዲኻ፣ ዋ። ኣዛ ዝጨለታ ገሌታ፣ ንሓ በላባ ከለኻ ናይዛ ክሳይ ሓንቲ ዕርደና ናይ ስፖርት። ክሳብ ትመጽእ፣ ኣነ ኣተኪረ ኣለኹ። ኣተኪረ ኣለኹ፣ ባኻ፣ ሃንቀል፣ ሃንቀል። ናብ ባቡረ? ናብ ባቡረ ኣተኪረ ዘለኹ ኣነ። ጠጠው ኢሉ ዝወድቕ በጠበጥ ዝጎይ ፍለጥ ኣሎ። ጠጠው ኢሉ ይወድቕ። በጠበጥ ዝጎይ። ሓንሳብ። ስፍራቱ። ኣላ ሓንሳብ። ኣላ ሓንሳብ። ሓንሳብ ችግር። ባቦ፣ ባቦ፣ ባቦ ይገድፈካ። ጠጠው ኢሉ? ጠጠው ኢሉ ዝወድቕ ብበጠበጥ ዝጎይ ፍለጥ ኣሎ። ደበባ ዝኾነ ሰብ ጠጠው ኢሉ ዝወድቕ ብበጠበጥ ዝጎይ። ጠጠው ኢሉ ወዲቑስ ብበጠበጥ ዝጎይ። ተመን። ተመን ጠጠው ኢሉ ወድቕ ድዩ? ከመይ እስከ? ከመይ ሓሲብካዮ ተመን? ጠጠው ኢሉ ወዲቑ ተመን። ኪር። ንላዕሊ ይበሎ። ካብ ታሕቲ ታሕቲ ኸይድ። ሰው ኢሉ ታሕቲ ታሕቲ ዘይከይድ እንታይ ዘውድቕ ኣሎ? ጠበቕ ጥልቕ ኢሉ ሲ ብጠበጥ ዝኸይድ ይብል ኣለ። እወ፣ ክኸዳ ክእላ እንድየን፣ ግንሲ ጠበቕሲ እንታይ ዘውድቕ ኣለዎ? ስቕ ኢሉ በጠበጥ ክኸይድ ዘይነብር። ክጥለቕ ንኣብነት ጥለቕ ኣለካ፣ ሓፍ ኢሉ ባዕሉ በጥ ኢሉ ይኸይድ ማለት እዩ። ዳወላሰ ጠጠው ኢሉ እናጎየ ይኸይድ። ሓደ ድረሮ። ግን ከማይ ጥራሕ እያ እዚኣ ኣይቀየርን። ተመን ሕጂ እንታይ ሓሲብካ? ክወርድ ከሎ ካብ ታሕቲ። እዚ ግን ኩሉ ግዜ ብላዕሊ እዩ ዝወርድ። ክጎይ ተኾይኑ ከዓ በጠበጥ እዩ ዝኸይድ። ጆሮ ፈቲንካለ? ፈቲነ እንዲ ምፍታን። ከምዚ ናይ ቡላ፣ ናይ ችኮ ተደረር ወይ ከዓ ትብል። ደረር ይብለካ። ተመሳሕ በቃ ቅያር ምጽባሕ። ጣዕመታይ እማ ትኾን? በቃ ትኹን። ዝናብ እዩ ጠጠው ኢሉ ወድቕ፣ ውሕጅ ኮይኑ ከዓ በጠበጥ ጎይ። ተቃውሞ እንተሊኻ ተቃውሞ። ትኽክል። ክትሓትት ትኽእል ኢኻ። ኣነ ክሳብ ጆክ ትዝክሩስ መሰጋገሪ እየ። ጆክ፣ ጆክ ኣላቶ። ኣዲዳስ፣ ሓንቲ ጆክ ኣላቶ። ሓንቲ ጆክ ኣላቶ። ፍርቂ ጎና፣ ፍርቂ ጎና። ሕጂ ግን እንታይ ኮይና፣ ኣጋጣሚ ሓደ ኣዋድና ሰሌ ትበሃል ነይሮም፣ ምሳና ድቂ። ሸሞንተ ሰሌ ናብ ሓደ ገዛ ንድቅስ ነይርና። ምሳ ኣንደር። ማራ ያጠርጥ ክንዲ ማለት እዩ። ባዋ፣ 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 ክስታይ ይገብሩ፣ ኣይቆጻጸርን። ኢሉ ይፍንዎም እዩ። ኣታ፣ ሕጂ ሓደ መዓልቲ ኩሉ ሰብ እዩ፣ ኣታ፣ ድቃስ ከሊእካ ነሳ፣ ኣታ፣ ኩሎም እዮም ዝዛረቡ ነይሮም። እኳ ዳርጋ ስለ ዝለመድኩ፣ ኖርማል እዩ። ከም ካልኦት መደቀሲ ምሳኻ ዘለዉ፣ ኣታ፣ ንስኻ ገለ ብሎ። ሕጂ፣ በቃ ክገድፎ እየ፣ ክገድፎ እየ፣ ገለ መለ እዩ። ምስ በርትዖ ነቐፌታ ማለት እዩ፣ እታ ገዛ። ደቂሱ ከሎ ሕጂ ዝኸዱ፣ ኢሉ ድምፂ ገይሩ። ኣታ፣ እዛ ጠርጥሪኻ ደሊኻ? ዶ ትኹን ድቅስ ነበረስ? እጥርንፍ እየ ዘለኹ። ይጥርንፍ እየ ዘለኹ። ጥራጣት ማለት እዩ። ኦ፣ ጥራጣት ይጥርንፍ እየ ዘለኹ። ይእክቦ እየ ዘለኹ። ኣብ ሕቑፊ ሽጉጡ ዘዕበየና፣ ዓለም ብናትና ዓይኒ ንኽንሪኣ ዝሓገዘና ምቁር ናይ ንእስነት ህይወት ዘሕለፍናሉ ብምዃኑ፣ እንሓንሳብ ከብድና ክሳብ ዝገላበጥ ብትዝታ ይጎጻጉጸና ዘደፋንቕ ስምዒት። ስፖርተኛ እየ ነይረ። ሻንጣ ነይራትኒ። ሒዘ ኸይድ፣ ሓደ ጎረቤትና ሰብኣይ ከኣ፣ እታ ሻንጣ 20 ግዜ ርእይዋ ይኸይድ። ደሓር ተጻዋታይ ስለ ዝነበርኩ፣ እታ ሻንጣስ ንእሽተይ እያ ነይራ። ጸወታ ወዲኤ፣ ዳኛ ምስ ኮንኩ ግን ኣርባዕተ ማልያ፣ ኣርባዕተ ሓጺር ስረ ገለ ሒዝካ ኢኻ ትኸይድ። እዚ እታ ሻንጣ ዓብያ መጽያ። ሕጂ እንታይ ቅድሚ ሕጂስ ንእሽተይ ሻንጣ ሒዝካ ትኸይድ ነይርካ? እወ፣ ከምዚ ከምዚ ኢለ ገለ ገለ። ሕጂ ግን ዳኛ ኮይነ ይብሎ። እንታይ ዳኛ ገለ ኩዕሶ ጻወትስ ኣነ ዳኛ እየ ኢሎ። ሰብ ክኣትዎ ድዩ? ደሓን መቸም ብዓቕሙ ኣትዎ እቲ ሜዳ። ብዓቕሙ ኣትዎ እቲ ሜዳ። ክንደይ ብክንደይ ከጻወቱ ገለ እቲ ሰብኣይ ዋላ ሓንቲ ይፈልጥን እዩ። ይገልጸሉ ኣነ 11 ብ11 ክንድዚ ሪዘርቭ ኣለዎ ገለ። መጨረሻ ክንደይ ክህቡኻ ኢሉኒ። 200 እዮም ደጉኒ ገለ። እምቧ፣ እዞም ኩሎም ኣጻዊትካዮምስ 200 ጥራሕ ትወስድ ኢሉንስ። እወ፣ ገለ መለ ኢለ። በል ኢሉኒ። ደቂ ጓለይ ኣለዉ ክልተ ሰብ። ኣጻውቶም 300 ክህበካ ኢለ። እሞ እንታይ ኣጻዊትካዮም? ኣይ፣ ኣይጀመርናን፣ ኣይጀመርናን። ኣብ ገዛ ኣጻውቶም እኮ ይዋል። በቃ። እና ክሳብ ዜና ከምዚ ይጎዩ ርእይዎም መዓት ሰባት። ብእግሮም እኮ እዮም ዝጎዩ። 50 ሰብ በሎ ዋላ 20 ሰብ በሎ ዋላ ገለ። እንታይ ኮይኖም እዛ ኩላ ሰብ ትሃድም ኣላ ኢሉ ሰባት። ማይ ኮናን ውድድር እዩ። እንታይ ውድድር? ቀዳማይ ዝወፀስ 10,000 ክሸለም ኢሎሞ። ኣረ ቀዳማይ ሲ ጎይ፣ እቶም ካልኦት ከ እንታይ ኮይኖም ጎይ ኣሎ? ኮይኖም ጎይ ኣሎ። መን ከም ዝጎይ ቀዲሙ ተፈለጠ ማለት እዩ። ኣረ እሱ ዝጎይ፣ እቶም ካልኦት ከ እንታይ ክገብሩ ጎይ ኣለዉ? እዚ ናይ በዓል ዘርእሰናይ ናይ በዓል ገለ ፋሽን ምሽ ነይሩ መምስድና ምባል። ሕጂ ሓደ በዚ ድርፎ እኮ እዩ። ይጎይ። ሕጂ በቲ ማእኸል ግራት ክሓልፍ። እግር ኣቋራጭ ገለ ትሬኒንግ ይገብር ኣስፋልት። ኣቦ፣ ኣብቲ ግራቱ እንዲ ጸኒዖ፣ በቲ ግራት እኮ እየ ክሓልፍ። ናይ ቁጽሪ ናይ ሰዓት 6 ኣውቶቡስ ከይትገድፈኒ ናይ ቤት ገርግሽ እባ ክጎይ ኢልዎ። ብዚ ክሓልፍ ኢልዎ። ሕለፍ ጸገም የለን ዝወደይ። ከልበይ ተሪእካ ግን ናይ ሰዓት 4 ወላ ከተርክባ ኢኻ። ኪድ ሕራቓ ዘሎ ከልበይ ተሚዕረክ። ክግልበጥ ጥራሕ እዩ ዘለዎ። ምስ መረፅና፣ እቶም ካብዚ ከተማ እዚኦም ክፃወቱ ዘለኩም ዘለና ንፃወት። ክንደይ ዜና? ሸሞንተ ዜሮ ኢና። ፈተና ሓደ የብልና። ኣይፈልጡና። ካልኣይ መዓልቲ በሉ። ተዳልዮም ክመጹኹም እዮም፣ ተጻወቱ ብለና፣ ሓረና፣ ኣብ ካምቢያ ሽዑ ኣሰልጣኒና ነይሩ፣ ሃዲስ ዝበሃል። ሓደ ጎረሮ ሽዱሽተ ዘለና መጺኻ፣ ኣብታ ናይ ገደል ገዛ ኢና። ሕጂ እንታይ ቲፎዞስ ወላ ሓደ ኣይነበረኩምን ገለ መለ ይብሉና። ዋ። ኣውቶቡስ ናይ ኣደ ኣትያ። እንታይ እሞ? ቲፎዞስ ኣይነበረኩምን ይብለና። ዋ፣ እዞም ሓሙሽስ ብምሉኦም እዞም ሓደሽቲ እዮም ቲፎዞስ። ስምዓ ቢኒ፣ ንዓና ኣበይ እዮም ቲፎዞስ ዘለና? እቲ ዝሓሓተ ኣዲስ ኣበባ እዩ። እቲ ዝነፍሕ ኣሜሪካ። እቶም ሰላሳ ኣበይ እዮም ቲፎዞስ ዘለና? ዋ፣ ኣነ ሌላ በዓል ገዛ ኣጋ 10 ገለ መለ ዓመት ገለ ኮሊላ እየ። ሰማይ ሓቂቓ እምበር ሓደ መዓልቲ ሓሪቓትኒ ትብል። እንተቢራ ሰለስተ ቢራ ተስተይካ ገዛ ኢላ ባው ትብል፣ ኣነ ከዓ ምቕፃል ይፈቱ መሰል። ዝኾነ ደጊዜ ንዓይ ሳኪያኒ። ብሕልሚ ኣጋጣሚ ዝተባህለ ሕልሚ ኣግናት። ኩላ ክበዓል እዩ። ሕልሚ ኣያተይ ድለላ ሃሪምና። ሎሚ ረኺበ ወዲ ከልቢ ዶላር ናቕፋ እናተባህለ። ዶላር ሓቢኤ። ናቕፋ ኢለ እያ። ታዋዲ። ሕጂ ናይ ብሓቂ መሲሉ ኣጊለ። ሕጂ ዶላር ዋስ ደቂሰ ዘለኹ ወጋሕታ ኮይነስ ናይ ኣደይ ድምፂ ሰምዐ። ውይ፣ ኣታ ኣምላኽ ብቻ። ዶላር የለን። ሕልሚ ጋር ከይኮን ፈርዒ። ብጭራ ሪኦ። ድምፂ ናይ ኣደይ ሰሚዐ። እውይ፣ ኣምላኽ፣ ሕልሚ ጥራሕ ኣይኮን በጃ። ነዛ ኮምፖርታ ቀስ ገይረ ተኸፈትኳ ሳብ ገዛ። ሕልሚ ኮይና መወዳእታ። ሓደ ሓደ ግዜ ብሕልሚ የደናግረካ እዩ። እወ፣ ብጣዕሚ የደናግረካ እዩ። እወ። ወተኣምን እንዲኻ ስጋብ ሎሚ ወጋሕታ ዳርጋ ዝሓለፈልካ ኮይኑ ይስምዓካ። ግዳይ ሰልዲ ተኾይኑ? ሰልዲ ድዩ? እዚ ኣቡና ዲን እዩ ቀቲሉ። ድሓር ቤት ፍርዲ መቃለሊ ሕሳብ እስኪ ኣምፅእ ገለ ብሎ ቤት ፍርዲ። እንታይ ኢኻ ንስኻ ገለ መለ ብሎ። ኣነስ ዘኽታም እየ። ባዕሉ ዝቐተሎም ሲ ዘኽታም እየ ዝጠርዕ። ቀለላ ሓሳብ እንድያ። እንታይ እዩ እቲ ዳኛ? ኣቦኻ ኣዴኻ እንዳ ባዕልኻ እንዳ ቀጽንካ ንኣቶ ጥርሓው። ናይ ስጅን፣ ናይ ስጅን፣ ናይ ስጅን ጋር ኣምጻኻ። እቲ ኮርያ ዝሓመመ ተገጠማ ድያ? ኮርያ ሓይሙ ኣብ ስጅን። ንሕልፈት ተፈሪዱ። ንሕልፈት ተፈሪዱስ ሽኮር ከኣ ነይራቶ። ሕጂ ሓንቲ እግሪ ቆሲላ። ኣብቲ ሆስፒታል ወጺኡ ተቖሪጹ። ካብቲ ስጅን ኣትዩስ ኣብ ካልእ ካብ ወጻኢ ተሓኪሙ መጺኡ። ቆሲላ ተቖሪጻ መቸም ተመሊሱ እቲ ስጅን። ፋይል ኣባላሹ ማለት እዩ። ምሉእ ተመዝገበስ ካልእ ፋይል እዩ ክሰርሖ ማለት እዩ። ንሕልፈት ኢኻ። ነይሩ ነይሩ ኸዓ እቲ ሓንቲ ኸዓ ከም ኣጋጢሞ ብገለ ተተንኪፋ ወፂኡ። ኣብኣ ደቂሱ ምሳኻ ተቖሪፃ። ኮረር ኮረር እናበለ መፂኡ እታ ስጀት። ሓደ ባጀት ጠልብ ኣሎ። ብዊልቸር ዝኸይድ ዝብል ፎርም ከዓ የምላእ ኣሎ። ሽዑስ ኢዱ ቆሲላ ነጊሮሞ ነቲ ሓላፊ። ሓደ እንዳ ኢዱ ቆሲላ ሕጂ ንደገ ከነሓክሞ። እንታይ ዝኾነ? ቅድሚ ሕጂ ክልተ እግሩ ተቖርጸ። ወይ፣ ጸውዕዎ፣ ጸውዕዎ። መጺኡ ሸዓ። ስማዕ እንዶ ክልተ እግሩ ተቖሪጹ በብተራ። ሽዑ ኸዓ እንተኸይዱ ኸዓስ ኢዱ ምናልባት ከኣ ትቑረጽ ትኸውን። ስማዕ እንዶ ሕልፈት ተፈረድካ። ብቑሩብ ዶ ሓቀይ ካብ ስጅን ትወጽእ ኣለኻ? ክልተ እግሩ ውጺኡ። ኣብ ደገ ኣጋጣጠሚ ማለት እዩ። ነብሱ ሓሊፉ ወጸ። ክልተ ኻዚ ሓደ ጸኒዕዎ ኣብታ ሩም ናይ ስጅን ጸኒዕዎስ፣ እቲ ሓደ ኸኣ ሽዑ ምሸት ኣትዩ። ክንደይ ደኣ ገይርካ ኣብዚ? 6 ወርሒ። ክልቴና 6 ወርሒ ኢልዎ። ክንደይ ዲኻ ተፈሪድካ? 25 ዓመት። ርሕቕ ዳ ዘይትብለለይ፣ ኣነ ጥቓ ማዕጾ ክድቅስ። 24 እንደ ተፈሪደ ክወጽእ ከለኹስ ከይረግጸካ። ብዛዕባ 24 ዓመት። ሞራል ክወጽእ ከለኹ። ሞራል እዩ። ክወጽእ ከለኹ ከይረግጸካ።